መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ትውዕሉ ክቡራት ተኸታተልትና? ዶናልድ ትራምፕ ኣቐዲሙ ንኢራን ናይ 48 ሰዓታት ዕድል ሂበኪ ኣለኹ፣ ብድሕሪኡ ግን ኣብ ልዕሊ ናይ መመንጨዊ ኤሌክትሪክ ሃገርኪ መጥቃዕቲ ክፍጽም እየ ኢሉ ድሕሪ ምፍርርሁ፣ ኢራን ብወገና ኣነ ኸኣ ኣብ ልዕሊ ሃገራት ወሽመጥ ምስ ኣሜሪካ ምትእስሳር ዘለዎም ተመሳሰልቲ ትካላት ክዕኑ እየ ዝብል መልሲ ሂባ ነይራ። እቲ ናይ 48 ሰዓታት ናይ ግዜ ገደብ ቅድሚ ምዝዛሙ ግን ትራምፕ ነቲ ግዜ ከም ዘናውሖ ሓቢሩ። ጸኒሑ ኸኣ ትራምፕ ምስ ሰበ ስልጣን ኢራን ደሓን ዝኾነ ዝርርብ የካይድ ኣለኹ ክብል ተሰሚዑ። ብወገን ኢራን ግን ዝገበርናዮ ዝርርብ የለን ዝብል መግለጺታት እዩ ዝወሃብ ዘሎ። እቲ ኩነታት ኣዝዩ ዝተሓላለኸን እንታይ ይኸውን ከም ዘሎ ብልክዕ ንምግማቱን ኣጸጋሚ እዩ። ኩነታት ከምዚ እናኸደ ትራምፕ ንውጥን ሰላም ዝሕግዙ ዝበሎም 15 ነጥብታት ናብ ኢራን ከም ዝለኣኸ ይግለጽ ኣሎ። ትሕዝቶ እቲ እማመ ብልክዕ እንታይ ከም ዝብል ብወገን መንግስቲ ኣሜሪካ ዕላዊ ኣይተገብረን። ማዕከናት ዜና እስራኤል ግን ነቶም ነጥብታት ብዝርዝር ኣቕሪበንኦም ኣለዋ። እስራኤላዊት ቻነል 12 ንኣብነት ነቶም ነጥብታት ብኸምዚ መልክዕ ዘርዚራቶም ኣላ። ኣብ ናታንዝ፣ ኢስፋሃን ከምኡውን ፎርዶውን ዝርከቡ ኒክሌራዊ ማእከላት ካብ ጥቕሚ ወጻኢ ክኾኑ፣ ዓለማዊ ትካል ኣቶማዊ ጸዓት ማለት IAEA ኣብ ልዕሊ ንጥፈታት ኢራን ቁሉዕ ክትትልን ቁጽጽርን ክገብር፣ ኢራን ኣብቲ ዞባ ዕጡቓት ካብ ምድጋፍ ክትቁጠብ፣ ንዞባውያን ዕጡቓት እትህቦ ምወላን ዕጥቅን ደው ከተብል፣ ማዕቢሉ ዝጸንሐ ኒክሌራዊ ዓቕሚ እንተሎ ኸኣ ክዓኑ፣ ኒክሌራዊ ኣጽዋር ከይተፍሪ ቃል ክትኣቱ፣ ኣብ መሬት ኢራን ዝርከብ ዝኾነ ይኹን ኒክሌራዊ ንብረት ናብ ትካል IAEA ክርከብ፣ መጻብቦ ሕርሙዝ ክፉትን ነጻን ኮይኑ ክቕጽል፣ ሚሳይላት ኢራን ኣብ መጻኢ ውሳነ ክወሃቦም፣ እንተኾነ ግን ብብዝሕን ርሕቀትን ድሩት ክኸውን፣ ንዕላማታት ርእሰ ምክልኻል ጥራይ ክኸውን ዝብል ክኸውን እንከሎ፣ ኢራን ከ ብምላሹ እንታይ ትረክብ ንዝብል፣ ኣሜሪካ ኣብ ቡሸር ንፍርያት ሓይሊ ኤሌክትሪክ ዝኸውን ሲቪላዊ ኒክሌራዊ ፕሮጀክት ኣብ ምምዕባል ሓገዝ ክትገብር፣ ኣብ ልዕሊኣ ተነቢሩ ዘሎ ኩሉ እገዳታት ክለዓል ዝብል መብጽዓታት እዩ። እዚ ከምዚ ኢሉ እንከሎ፣ ኣሶሽየትድ ፕረስ ኢራን ተኹሲ ደው ንምባል ካብ ኣሜሪካ ዝተላእኸ በዓል 15 ነጥብታት እማመ ሰላም ከም ዝበጽሓ ንኽልተ ሰበ ስልጣን ፓኪስታን ብምጥቃስ ጸብጺባ። ኣቐዲሙ እውን ቀዳማይ ሚኒስተር ፓኪስታን ሸህባዝ ሸሪፍ ሃገሩ ነቲ ግጭት ንምፍታሕ ዝርርብ ሰላም ከተእንግድ ድልውቲ ምዃና ገሊጹ ነይሩ። እቲ ጉዳይ ከምቲ ኣቐዲምና ዝገለጽናዮ ዝተሓላለኸ እዩ። ኣብ ፓኪስታን ዝርከብ ኣምባሳደር ኢራን ሬዛ ኣሚሪ ሞግሃዳም ሃገሩ ምስ ኣሜሪካ ዘካየደቶ ዝኾነ ዓይነት ናይ ሰላም ዝርርብ ከም ዘየለ ንማዕከናት ዜና ኢራን ሓቢሩ። እቲ ኣምባሳደር ኢራንን ኣሜሪካን ብቐጥታ ይኹን ብተዘዋዋሪ ዝኾነ ዓይነት ርክብ ኣይገበራን ክብል ንማዕከን ዜና ኢርና ገሊጹ። ንሱ ቀጺሉ፣ ፈተውቲ ሃገራት ኣሜሪካን ኢራንን ንኽቀራረባን ንኽዘራረባን መንገዲ ይጸርጋ ኣለዋ። እዚ ኸኣ ነቲ ዝተኸፍተና ኲናት መዛዘሚ ንኽህልዎ ክሕግዝ ይኽእል እዩ ኢልና ንኣምን ኢሉ። ወሃቢ ቃል ሰራዊት ኢራን፣ ኣሜሪካ ምስ ገዛእ ርእሳ እያ ትዘራረብ ዘላ ክብል ኢራን ኣብ መኣዲ ዘተ ከም ዘይተቐመጠት ክሕብር እንከሎ፣ ወሃቢ ቃል ሚኒስትሪ ጉዳያት ወጻኢ ኢራን ብወገኑ ዝተኻየደ ዝርርብ የለን ክብል ኣፍሊጡ ኣሎ። ቀዳማይ ሚኒስተር ፓኪስታን ግን ኣብ ማሕበራዊ መራኸቢታት ሃገሩ ኣብ መንጎ ኢራንን ኣሜሪካን ንዝካየድ ዝርርብ ክትሕግዝ ከም ዝኾነት ገሊጹ ኣሎ። ትራምፕ ኣብዘን ሒደት መዓልታት ዘረባ ይሓዋውስ ኣሎ፣ ኣብ ቃል እውን ይርከብ የለን። ፈለማ ናይ ኢራን መራሕቲ ንዳርጋ ኩሎም ቀቲልናዮም ኢና፣ ሕጂ ምስ መን ኢና ክንዘራረብ ይብል ነይሩ። ጸኒሑ ኸኣ ምስ ዝምልከቶም ናይ ኢራን ሰበ ስልጣን ንዘራረብ ኣለና ይብል ኣሎ። ዝተሓዋወሰ ነገር እዩ። ኢራን ክሳብ ሕጂ መጥቃዕትታት ደው ኣየበለትን። ኣብ ልዕሊ እስራኤል ጥራሕ ዘይኮነ ኣብ ጎረባብቲ ሃገራት እውን ድሮናትን ሚሳይላትን ምስንዳው ኣየዕረፈትን። ስዑድ ዓረብ ሸሞንተ ድሮናት ኣብ ምብራቓዊ ክፋል ሃገራ ከም ዘምከነት ክትገልጽ እንከላ፣ ኣብ ኣህጉራዊ መዕርፎ ነፈርቲ ኩዌት እውን ብሰብ ኣልቦ ነፈርቲ ዝተፈጸመ መጥቃዕቲ ተኻይዱ። እቲ መጥቃዕቲ ባርዕ ኣስዒቡ እኳ እንተነበረ፣ ዝኾነ ጉድኣት ግን ኣይበጽሐን። ኣብ ባሕረይንን ዮርዳኖስን ከይተረፈ ናይ ድሮናት መጥቃዕትታት ተፈጺሞም ኣለዉ። መራሒ እስራኤል ቤንያሚን ናታንያሁ ህዝቡ ኣብ ህዝባውን መንፈሳውን በዓላት ኣብ ግዳም ብእኩብ ከየብዕሉ ኣጠንቂቑ። እስራኤል ሎሚ ቅድሚ ቀትሪ እውን ብኢራን ትድብደብ ከም ዘላ ኣፍሊጣ ኣላ። ኢራን ንኣሜሪካ ብኣጋር ሰራዊት ንምእታው ንእተካየዶ ምቅርራባት ኣጠንቂቓ። ፕረዚደንት ባይቶ ኢራን መሓመድ ባገር ጋሊባፍ ምንቅስቓስ ኣሜሪካ ኣብ ዞባ ማእከላይ ምብራቕ ብደቂቕ ንከታተሎ ኣለና፣ ብፍላይ ናይ ሰራዊት ምንቅስቓስ ንዕዘቦ ኣለና ክብል ናብ ኣሜሪካ ዝቐንዐ መጠንቀቕታ ኣብ ኤክስ ለጢፉ። እቲ ኣቐዲሙ ጀነራል ዝነበረ ኢራናዊ በዓል ስልጣን ሃገርና ንምክልኻል ኣብ ፈተና ኣይተእትውና ክብል እውን ወሲኹ ጽሒፉ። ማዕከናት ዜና ከም ዝሕብርኦ መንግስቲ ኣሜሪካ ናይ ሰራዊት ምንቅስቓስ የካይድ ኣሎ። ዕላማ ናይዚ ኸኣ ነታ ካርግ ዝተባህለት ኢራናዊት ኣገዳሲት ደሴት ንምቁጽጻር እዩ። ካርግ ንሰደድ ዝኸውን ነዳዲ ዝቕረበላ ንኢራን ኣዝያ ኣገዳሲት ደሴት እያ። ብኻልእ መዳይ ኢራን ኣብ ልዕሊ ናይ ኣሜሪካ ዲፕሎማሲ እምነት ከም ዘይብላ ትገልጽ ኣላ። ወሃቢ ቃል ሚኒስትሪ ጉዳያት ወጻኢ ኢራን እስማዒል ባጋይ ኢንድያ ቱደይ ንዝተባህለት ህንዳዊት ጋዜጣ ኣብ ዝሃቦ ቃለ መሕትት ዝኾነ ሰብ ኣብ ልዕሊ ናይ ኣሜሪካ ዲፕሎማሲ እምነት ከሕድር ኣይክእልን እዩ ክብል ዘለዎ ጥርጣረ ገሊጹ። ቀጺሉ ኢራን ኣብ ልዕሊ ዲፕሎማሲ ኣሜሪካ ሕማቕ ተመክሮ እዩ ዘለዋ። ኣብ ውሽጢ 9 ኣዋርሕ ኣብ ዝነበረ ናይ ዲፕሎማሲ ዝርርብ ኣሜሪካ ክልተ ግዜ ናብ መጥቃዕቲ ኣትያ፣ እዚ ኸኣ ናይ ዲፕሎማሲ ጥልመት እዩ ክበሃል ዝከኣል ኢሉ። እዚ ዝጠቐስናዮ ወሃቢ ቃል ብወገኑ ሃገሩ ምስ ኣሜሪካ ኣብ ዝርርብ ከም ዘየላ ብምምልካት ናይ ኢራን ሰራዊት ኣብዚ እዋን ቀንዲ ኣተኩሮኦም ኣብ ምክልኻል ገይሮም ይዓዩ ከም ዘለዉ ገሊጹ። ኲናት ኣሜሪካ፣ እስራኤልን ኢራንን ዝመጽእ ቀዳም ሓደ ወርሑ ክመልእ እዩ። ንምዕራባውያን ኣመና ኣሻቒልዎም ዘሎ ጉዳይ፣ ጉዳይ ምዕጻው መስመር ባሕሪ ሕርሙዝ እዩ። ትራምፕ ንመራሕቲ ኢራን ሓደ ብሓደ ቀቲልናዮም ኢና፣ ሎሚ ኢራን ሓይሊ ባሕሪ ይኹን ሓይሊ ኣየር የብላን፣ ኩሉ ነገራ የዕኒናዮ ኢና እኳ እንተበለ፣ እቲ ኩነታት ግን ከምኡ ይመስልን። ገና እቲ ኲናት ከቢድ ዕንወት እዩ ዘብጽሕ ዘሎ። ኣሜሪካ ኣብ ሓደ ወርሒ ዘይመልእ ግዜ ብቢልዮናት ዝግመት ዶላራት ነዚ ኲናት ኣውፂኣ ኣላ። እስራኤልን ኢራንን እውን ሰፍ ዘይብል ባጀት ሰሊዐን ኣብ ምድርባይ ድሮናትን ሚሳይላትን ይነጥፋ ኣለዋ። እተን ግዳይ ኮይነን ዘለዋ ሃገራት ወሽመጥ ብወገነን ሰፍ ዘይብል ክሳራ በፂሕወን ኣሎ። ኣሜሪካ ኣብዚ እዋን እቲ ኲናት ደው ክብል ድሌት ዘለዋ ትመስል። ካብዚ ንላዕሊ ምቕጻል ናብ ዘይተደለየ ዓለማዊ ቁጠባዊ ቅልውላው ምእታው ስለ ዝኾነ ይኣክል ክትብል ክትግደድ እያ ይብሉ ብዙሓት ተንተንቲ ፖለቲካ። ጉዳይ ኢራን ግን ከምቲ ዝተገመተ መዕለቢ ኣይተገብሮን። ኢራን ኣዝዩ ዓቢ ዝኾነ ወተሃደራዊ ዓቕሚ እያ ኣማዕቢላ ጸኒሓ። ከም ካልኦት ሃገራት ኣብ ሒደት መዓልታት ኢዳ ትህብ ሃገር ኣይኮነትን። እቲ ኲናት ውዒሉ ሓዲሩ ደው ክብል እዩ። ከምዚ እናበለ ኸኣ ክቕጽል ኣይክእልን እዩ። ክቡራት ተኸታተልቲ መስትያት ቤትና፣ ንሎሚ 25 መጋቢት 2026 ዘዳለናዮ ትሕዝቶ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።